ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ረቡዕ 29 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ሉዋም ተኽለ እየ። ፈለማ ኣርእስታቱ። ኣብ ንኡስ ዞባ ባረንቱ ኣብ ሃገራዊ ፈተና ሻሙናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ታንፌዳ ተዓዲሉ። ኣብ ንኡስ ዞባ መንደፈራ ናይ ተጠቃምነት ዕለቱ ዝወደቐ ሃለኽቲ ሒዘን ዝተረኽባ ትካላት ተቐጺዐን። ብቴክኖሎጂ ኮምፒውተር ዝሰልጠኑ ኣባላት ሓይልታት ምክልኻል ተመሪቖም። ኣሜሪካ ብኣህጉራዊ ውዕል ጠፈር ክትምእዘዝ ቻይና ጸዊዓ። ሓይልታት ጸጥታ ቱርኪ ብዘካየድዎ ስርሒት 16 ጥርጡራት ሽበራ ከም ዝሓዙ ኣፍሊጦም። ኣብ ክፍለ ሃገር ኮሎራዶ ብዝተኻየደ መጥቃዕቲ ፈኲስ ብረት ሰብኣዊ ክሳራ ወሪዱ። ናብ ዝርዝሩ ምስ ንሰግር ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል ደቡብን ብዝተገብረ ናይ ላቦራቶሪ መርመራታት 29 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ 23 ካብ ዞባ ማእከል ማለት ሽዱሽተ ካብ መወሸቢ ማእከል፣ 17 ከኣ ካብ መመርመሪ ማእከላት ኮይኖም ኣድራሻኦም ሰለስተ ካብ ጎዳይፍ፣ ክልተ ካብ ገዛ ባንዳ፣ ክልተ ካብ ሰንታታ ኦቶ፣ ሓሓደ ድማ ካብ ማእከል ከተማ፣ ሓዝሓዝ፣ ማይ ተመናይ፣ ማይ ጭሆት፣ ኣርባዕተ ኣስመራ፣ ቁሸት፣ ቀሓውታ፣ ገዛ ኸንሻ፣ እንዳ ቦንድን ቢሻን፣ ከምኡ እውን ሽዱሽተ ካብ መመርመሪ ማእከላት ዞባ ደቡብ ማለት ሓሙሽተ ካብ መንደፈራ፣ ሓደ ድማ ካብ ዓዲ ቀይሕ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቂቦም ክንክን ክግበረሎም ዝጸንሑ 20 ካብ ዞባ ማእከል፣ 17 ካብ ዞባ ደቡብ፣ 11 ካብ ዞባ ዓንሰባ፣ ክልተ ድማ ካብ ዞባ ጋሽ ባርካ፣ ብጠቕላላ 50 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7931 በጺሑ ኣሎ። 7711 ካብዚኦም ሓውዮም ዝተፋነዉ፣ 73 ብሞት ዝተፈልዩ፣ 157 ድማ ገና ኣብ ሆስፒታላት ተዓቂቦም ዝርከቡ እዮም። ሚኒስትሪ ጥዕና፣ 28 ታሕሳስ 2021። ብደረጃ ዞባ ጋሽ ባርካ ኣብ ሃገራዊ ፈተና ሻሙናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ዝወሃብ ሽልማት ታንፌዳ ተወዳዳርነት ተምሃሮ ኣብ ምዕባይ ልዑል ኣስተዋጽኦ ከም ዘለዎ ተገሊጹ። እዚ ዝተሓበረ ኣብ ዓመተ ትምህርቲ 2019-2020 ኣብ ሃገራዊ ፈተና ሻሙናይ ክፍሊ ልዕሊ 85 ነጥቢ ንዘመዝገቡ ተምሃሮ ኣብያተ ትምህርቲ ንኡስ ዞባ ባረንቱ ሽልማት ታንፌዳ ኣብ ዝተዓደለሉ ኣጋጣሚ እዩ። ብ24 ታሕሳስ ኣብ ዝተኻየደ ስነ ስርዓት፣ ሓላፊ ምክትታል ውዳቤታት ሃማመተኤ ዞባ ጋሽ ባርካ መንእሰይ ሱሌማን ዩሱፍ ኣብ ዝሃቦ ሓበሬታ፣ ኣብዚ ዝተጠቕሰ ዓመተ ትምህርቲ ብደረጃ ዞባ 82 ተምሃሮ ብሉጽ ነጥቢ ብምምዝጋብ ተሸለምቲ ከም ዝኾኑ ብምጥቃስ፣ እቲ ናይ ሽልማት መደብ ቅጥዕታት ምክልኻል ኮሮና ቫይረስ ብዘኽብር ኣገባብ ብደረጃ ንኡስ ዞባታት ክካየድ ከም እተወሰነ ሓቢሩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ በብደረጅኡ ብሉጽ ውጽኢት ንዘመዝገቡ ተምሃሮ ዝግበር ምትብባዕ፣ ኣብ ርእሲ እቲ ንተሸለምቲ ዝህቦ ፍናን፣ ኣብ መንጎ ተምሃሮ ቅዱስ ቅንኢ ዘሕድርን ናይ ተወዳዳርነት መንፈስ ዘዕብን ምዃኑ ብምጥቃስ፣ ተሸለምቲ እቲ ዓወት ውጽኢት ጻዕሮም ምዃኑ ተገንዚቦም ኣበርቲዖም ክጽዕሩ ተላብዩ። ግዝያዊ ኣመሓዳሪ ንኡስ ዞባ ባረንቱ ኣቶ የማነ መሓሪ ድማ፣ ዓመታዊ ብሃማመተኤ ዝወሃብ ሽልማት ታንፌዳ ኣብ ተምሃሮ ዝፈጥሮ ድርኺት ብምጥቃስ፣ ንብሉጻት ዝግበር ምትብባዕ በብትካሉ እውን እንተዝተኣታቶ፣ ኣብ ኣፍራይነት ጽቡቕ ውጽኢት ክርከቦ ከም ዝኽእል ገሊጹ። ኣብ ንኡስ ዞባ መንደፈራ ኣብዚ ዓመት እዚ ብዝተኻየደ ናይ ምቁጽጻር ስራሕ፣ ናይ ተጠቃምነት ዕለቱ ንዝወደቐ መግብን ካልእን ሃለኽትን ሒዘን ዝተረኽባ 53 ትካላት ብገንዘብ ተቐጺዐን። ሓላፊ ሕግን ስርዓትን ናይቲ ንኡስ ዞባ ኣቶ መሓመድ ኽያር በሽር ንኤሪና ኣብ ዝሃቦ ሓበሬታ፣ ኣብ ሕብረተሰብ ዝጸንሐ ዕለት ርኢኻ ናይ ምግዛእ ንቕሓት እናበረኸ ከም ዝመጸ ብምጥቃስ፣ ነቲ ሓሓሊፉ ኣብ ገለ ትካላት ዘጋጥም ዘሎ ተርእዮ ንምግታእ፣ ኩሉ ህዝቢ ምትሕብባሩ ከሐይል ጸዊዑ። ኣብ ንኡስ ዞባ መንደፈራ ሓላፊ ምክትታል ተመሓላለፍትን ዘይተመሓላለፍትን ሕማማት ኣቶ ዮሴፍ ስብሃቱ ብወገኑ፣ ገለ ዘይሓላፍነታውያን ነጋዶ ነቲ ቀንዲ ናይ ተጠቃምነት ዕለት ኣልዮም ብኻልእ ብምትካእን መትሓዚ ብምቕያርን ናብ ዕዳጋ ከውርዱ ከም ዝረኣዩ ብምጥቃስ፣ ኣብ ከምዚ ዓይነት ስራሕ ዝተዋፈሩ ውልቀ ሰባት ይኹኑ ትካላት ካብ ተግባራቶም ክቑጠቡ፣ ተጠቀምቲ ድማ ኣረጋጊጾም ክዕድጉን ዘጠራጥሮም ምስ ዝዕዘቡ ንዝምልከቶ ኣካላት ክሕብሩን ኣተሓሳሲቡ። ምቁጽጻርን ምፍታሽን ንመንግስታዊ ትካል ጥራይ ከም ዘይግደፍ ጠቒሱ ድማ፣ ተራ ሕብረተሰብ ክዓዝዝ ኣዘኻኺሩ። ኣብ ንኡስ ዞባ ኣቑርደት ኣገልግሎት ትምህርቲ ኣብ ኩለን ምምሕዳራት ከባቢ ንምብጻሕ ክካየድ ብዝጸንሐ ጻዕሪ፣ ዓይነትን ዝርግሐን ትካላት ትምህርቲ ብምምሕያሹ፣ ተሳታፍነት ተምሃሮ ኣብ መኣዲ ትምህርቲ ዕቤት የመዝግብ ኣሎ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ እቲ ንኡስ ዞባ መምህር ገብረሚካኤል ኣልኣዛር ንኤሪና ኣብ ዝሃቦ ሓበሬታ፣ ዛጊት ካብ ቅድመ ትምህርቲ ክሳብ ካልኣይ ደረጃ ዝዝርግሓ 33 ኣብያተ ትምህርቲ ከም ዘለዋ ብምጥቃስ፣ ትሕተ ቅርጺ ናይተን ኣብ ርሑቕ ከባቢታት ዝርከባ ኣብያተ ትምህርቲ ንምምሕያሽ ብዝውሰድ ዘሎ ጻዕሪ፣ ኣብ ምምሕዳራት ከባቢ ጉስጥን ሓዋጉን ዝርከባ ናብ ዘመናዊ ህንጻታት ከም እተሰጋገራ ኣረዲኡ። ምምሕያሽ ትሕተ ቅርጺ ኣብያተ ትምህርቲ ኣብ ዕቤት ተሳታፍነት እወታዊ ጽልዋ ከም ዘለዎ ዝጠቐሰ መምህር ገብረሚካኤል፣ ኣብቲ ንኡስ ዞባ ክሳብ ሕጂ ኣብ ግዝያዊ ዳሳት ዘምህራ ዘለዋ ሸውዓተ ናይ መባእታ ኣብያተ ትምህርቲ ናብ ዘመናዊ ህንጻታት ንምስግጋረን ከማዊ ተሳትፎ ክሕይል፣ 45 ሚእታዊት በጺሑ ዘሎ ተሳትፎ ደቂ ኣንስትዮ ንምዕባይ ድማ እቲ ጠንቂ ተለልዩ ፍታሕ ክናደየሉ ኣተሓሳሲቡ። መምህር ገብረሚካኤል ኣብ መወዳእታ፣ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ናይ ትሕተ ቅርጽን ካልኦትን ጸገማት ንምቅላል፣ ከምኡውን ቁጽሪ ዘይብለን ኣብያተ ትምህርቲ ክስርሓለን ኣዘኻኺሩ። ንሰለስተ ኣዋርሕ ብቴክኖሎጂ ኮምፒውተር ዝሰልጠና 16 ደቂ ኣንስትዮ ዝርከብዎም 30 ኣባላት ክፍለ ሰራዊት 525 ትማሊ 28 ታሕሳስ ተመሪቖም። ኣብቲ ናይ ምምራቕ ስነ ስርዓት፣ ሓለቓ ስታፍ ናይቲ ክፍለ ሰራዊት ሌተናል ኮሎኔል ሞሳዝጊ ሃይለ ኣብ ዘስምዖ ቃል፣ ንኣገዳስነት ናይቲ ስልጠና ኣብ ጽፈትን ስሉጥነትን ስራሕ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ብግብራዊ ዕዮ ከማዕብልዎ ተላብዮም። ሓላፊ ሃማመተኤ ዞባ ማእከል ኣቶ ሳምሶም ክፍለ ብወገኑ፣ ሰልጠንቲ ዘርኣይዎ ተገዳስነት ኣብ ውጽኢት ናይቲ ስልጠና ዓቢ ኣበርክቶ ከም ዝነበሮ ብምጥቃስ፣ ብምንባብን ምልውዋጥ ተመክሮን ከማዕብልዎ ኣዘኻኺሩ። ወኪል ተመረቕቲ ድማ፣ ንዝሰልጠንሉ ዓውዲ ከም መንጠሪ ባይታ ተጠቒሞም ፍልጠቶም ንምዕባይ ከም ዝጽዕሩ ብምርግጋጽ፣ ከምዚ ዓይነት ስልጠናታት ብዝተወደበን ዝሰፍሐን መልክዕ ክቕጽል ተላብያ። ኣብቲ ኣጋጣሚ ኣብ ዝተኻየደ ውድድር ሓፈሻዊ ፍልጠት ብደረጃ ኣሃዱን ውልቂን ካብ ቀዳማይ ክሳብ ሳልሳይ ንዝተዓወቱ ሽልማት ተዓዲሉ። ድሕሪ እዛ ሓጻር መሰጋገሪ ዝስዕብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ናብ ዜና ወጻኢ ምስ ንሰግር፣ ኣሜሪካ ብኣህጉራዊ ውዕል ጠፈር ክትምእዘዝ ሚኒስትሪ ጉዳያት ወጻኢ ቻይና ትማሊ 28 ታሕሳስ ጸዊዑ። ኣሜሪካ ኣብዚ ዓመት እዚ ክልተ ግዜ ናብ መደበር ጠፈር ሃገሩ ብምቕራብ፣ ንጠፈርተኛታት ኣብ ሓደጋ ዘእቱ ንጥፈታት ከም ዘካየደት ሚኒስትሪ ጉዳያት ወጻኢ ቻይና ይወቅስ ኣሎ። እቲ ስጉምቲ ኣብ 1967 ንዝተኸተመ ኣህጉራዊ ውዕል ጠፈር ዝጥሕስ ምዃኑ ዝገለጸ እቲ ሚኒስትሪ፣ ውድብ ሕቡራት ሃገራት ንምግትኡ ተበግሶ ክወስድ ጸዊዑ። ኣብ ጠፈራውን ቴክኖሎጂካዊ ጽላታት ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ቀንዲ ጸጥታዊ ስግኣት ሃገሮም ምዃና እዮም ሰብ መዚ ኣሜሪካ ክገልጹ ጸኒሖም። ይኹን እምበር፣ ቻይና ንኻልኦት ሃገራት ኣብ ሓደጋ ዘእቱ ንጥፈታት ከም ዘይተካይድ ብምሕባር፣ ካብ ኣሜሪካ ንዝመጻ ወቐሳታት ክትነጽጎ ጸኒሓ ኣላ። ናይ ገዛእ ርእሳ መደበር ጠፈር ትሃንጽ ዘላ ቻይና፣ ካብ 2030 ንጠፈራዊ ምርምራት ክትዕብልሎ ከም እትኽእል ይእመት። ኣብ ዝሓለፈ ቀረባ ዓመታት ፍሉይ ኣሃዱ ጠፈር ዘቖመት ኣሜሪካ፣ ንጠፈራዊ ንጥፈታት ቻይና ብዕቱብ ካብ ዝከታተላ ሃገራት ምዃና ናይ ቀረባ ተዓዘብቲ ይጠቕሱ። ሓይልታት ጸጥታ ቱርኪ ምስ ሽበራዊ ዕጡቕ ጉጅለ ዳዕሽ ክተሓባበሩ ከም ዝጸንሑ ዝገለጾም 16 ጥርጡራት ከም ዝሓዙ ኣፍሊጦም። እቶም ጥርጡራት ትማሊ 28 ታሕሳስ ኣብ ደቡባዊ ምብራቕ ቱርኪ ብዝተኻየደ ስርሒት ከም እተታሕዙን እቲ ስርሒት ገና ይቕጽል ከም ዘሎን እቶም ሓይልታት ጸጥታ ገሊጾም። ጸጥታዊ ስግኣት ሓያሎ ሃገራት ኮይኑ ዘሎ ዳዕሽ፣ ኣብ 2017 ኣብ ከተማ ኢስታንቡል ብዘካየዶ መጥቃዕቲ 39 ሰባት ከም እተቐትሉ ጸብጻባት የረድኡ። መንግስቲ ቱርኪ ተወሳኺ መጥቃዕቲ ዳዕሽ ንምግታእ ጸጥታ ክሕይል ኣብ እዋኑ ምእዛዙ ይዝከር። ዕጡቕ ጉጅለ ዳዕሽ ኣብ ማእከላይ ምብራቕ፣ ኤስያ፣ ኣፍሪቃ፣ ኤውሮጳን ኣሜሪካን ጸጥታዊ ስግኣት ኮይኑ ከም ዘሎ ይጥቀስ። ኣብ ክፍለ ሃገር ኮሎራዶ ሕቡራት መንግስታት ኣሜሪካ ብዝተኻየደ ዛጊት መንቀሊኡ ዘይተነጸረ መጥቃዕቲ ፈኲስ ብረት ሰብኣዊ ክሳራ ወሪዱ። በቲ ፍጻሜ ብውሕዱ ኣርባዕተ ሰባት ክቕተሉ እንከለዉ፣ ኣባል ፖሊስ ዝርከቦም ሰለስተ ካልኦት ድማ ከም ዝቖሰሉ ክፍለጥ ተኻኢሉ ኣሎ። ኣባላት ፖሊስ ኮሎራዶ ብዘካየድዎ ስርሒት፣ ፈጻሚኡ ከም እተቐትለን ንዕላማ እቲ መጥቃዕቲ ብዝምልከት መርመራ ይካየድ ከም ዘሎን ሓቢሮም። ይኹን እምበር፣ እቲ መጥቃዕቲ መቐጸልታ ናይቲ ዋንነት ብሕታዊ ብረት ዝመንቀሊኡ ኣብ ኣሜሪካ ክካየድ ዝጸንሐ ተመሳሳሊ ፍጻሜታት ክኸውን ከም ዝኽእል ግምታት ኣሎ። ኣብ ኣሜሪካ ኣብ 2021 ብዝተኻየደ መጥቃዕትታት ጥራይ ልዕሊ 41,000 ሰባት ከም እተቐትሉ ጸብጻባት የረድኡ። መንግስቲ ፈረንሳ ኣብ ሃገሩ ብልዑል ናህሪ ዝላባዕ ዘሎ መልከፍቲ ኮቪድ-19 ንምግታእ ኣብ በዓላት ሓድሽ ዓመት ጽኑዕ ናይ ምክልኻል መምርሒታትን ስጉምትታትን ወሲኑ። እቲ ምድራት ምንቅስቓስን ምትእኽኻባትን ዘጠቓለለ ስጉምትታት ካብ ዝመጽእ ሰሙን ተግባራዊ ክኸውን እዩ። ዜጋታት ነቲ ዝወጸ መምርሒታት ከኽብሩን ከተግብሩን መንግስቲ ፈረንሳ ኣተሓሳሲቡ ኣሎ። መንግስቲ ፈረንሳ ለበዳ ኮቪድ-19 ንምቁጽጻር ዝኣወጀ ህጹጽ ናይ እዋን ሓደጋ ድንጋገ ክሳብ መፋርቕ 2022 ንኽናዋሕ ኣብ ዝሓለፈ ወርሒ ጥቅምቲ ናብ ባይቶ ሃገሩ ጠለብ ከም ዘቕረበ ዝዝከር እዩ። ኣብ ፈረንሳ ልዕሊ 9 ሚልዮን ሰባት በቲ ቫይረስ ክልከፉ እንከለዉ፣ ልዕሊ 133,000 ድማ ከም ዝሞቱ ጸብጻብ ጥዕና ይሕብር። ሃገራት ኤውሮጳን ኣሜሪካን በቲ ቫይረስ ብኸቢድ ዝተሃስያ ምዃነን እቶም ጸብጻባት የረድኡ። እስራኤል ትማሊ 28 ታሕሳስ ኣብ ልዕሊ ዕላማታት ሶርያ ብዘካየደቶ መጥቃዕቲ ሚሳይል ከቢድ ንዋታዊ ዕንወት ከም ዝወረደ ማዕከናት ዜና ሶርያ ሓቢረን። ብሰንኪ'ቲ ኣብ ወደብ ኣላዝቅያ ዝተፈጸመ መጥቃዕትን ንሱ ዘስዓቦ ባርዕን ሓያሎ ህንጻታትን መካይንን ከም እተቓጸሉ ተገሊጹ። እስራኤል ኣብዚ ወርሒ እዚ ሕጂ ንኻልኣይ ግዜኣ ኣብታ ስትራቴጂካዊት ወደብ መጥቃዕቲ ሚሳይል ተካይድ ከም ዘላ ጸብጻባት የረድኡ። እዚ ተደጋጋሚ መጥቃዕትታት እስራኤል ነቲ ብሰንኪ ግዳማዊ ምትእትታው ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው የጋድዶ ከም ዘሎ ናይ ቀረባ ተዓዘብቲ ይጠቕሱ። ቻይናን ጃፓንን ዞባዊ ጸጥታ ንምውሓስ ክተሓጋገዛ ተሰማሚዐን። እቲ ስምምዕ ሚኒስተራት ምክልኻል ክልቲኤን ሃገራት ብ27 ታሕሳስ ኣብ ዘካየድዎ ናይ ማንዛ ርክብ ከም ዝተበጽሐ እዩ ዝግለጽ ዘሎ። ከም ኣካል እቲ ስምምዕ ኣብ መንጎ ሰራዊት ክልቲኤን ሃገራት ንጡፍ መስመር ቴሌፎን ክኽፈት ምዃኑ ተፈሊጡ ኣሎ። እቲ ስምምዕ ካብ መወዳእታ ዝመጽእ ዓመት ኣብ ተግባር ከም ዝውዕል ሚኒስተራት ምክልኻል ቻይናን ጃፓንን ኣብ ርክቦም ሓቢሮም። እዚ ከምዚ ኢሉ እንከሎ፣ ጃፓን ጉዳይ ደሴት ታይዋን ብሰላማዊ መንገዲ ክዓርፍ ተራኣ ክትጻወት ምዃና ኣብቲ ኣጋጣሚ ኣፍሊጣ። ቻይናን ጃፓንን ዲፕሎማስያዊ ቁጠባዊን ዝምድነአን ንምድንፋዕ ከም ዝሰርሓ ኣብ ዝሓለፈ ወርሒ ጥቅምቲ ምስምምዐን ይዝከር። ኣብ ደቡባዊ ሸነኽ ቺለ ተኸሲቱ ብዘሎ ሓደጋ ባርዕ መሮር ኣከባብያዊ ዕንወት ወሪዱ። በቲ ሓደጋ ዛጊት ልዕሊ 12,000 ሄክታር ጫካታት ክህሙኽ እንከሎ፣ ኣብ ኣባይትን ካልእ ትሕተ ቅርጽን ዕንወት ከም ዝወረደ ሰብ መዚ ቺለ ሓቢሮም። ነቲ ጠንቁ ዘይተነጸረ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ገና ከም ዘይተገትአ ተፈሊጡ። ኣብቲ ከባቢ ተኸሲቱ ዘሎ ውዑይ ኩነታት ኣየር ነቲ ባርዕ የጋድዶ ከም ዘሎ ናይ ቀረባ ተዓዘብቲ ገሊጾም። ሓፈሻዊ ዜና ንምዝዛም ኣርእስታቱ ክንደግም። ኣብ ንኡስ ዞባ ባረንቱ ኣብ ሃገራዊ ፈተና ሻሙናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ሽልማት ታምፌዳ ተዓዲሉ። ኣብ ንኡስ ዞባ መንደፈራ ናይ ተጠቃምነት ዕለቱ ዝወደቐ ሃለኽቲ ሒዘን ዝተረኽባ ትካላት ተቐጺዐን። ብቴክኖሎጂ ኮምፒውተር ዝሰልጠኑ ኣባላት ሓይልታት ምክልኻል ተመሪቖም። ኣሜሪካ ብኣህጉራዊ ውዕል ጠፈር ክትምእዘዝ ቻይና ጸዊዓ። ሓይልታት ጸጥታ ቱርኪ ብዘካየድዎ ስርሒት 16 ጥርጡራት ሽበራ ከም ዝሓዙ ኣፍሊጦም። ኣብ ክፍለ ሃገር ኮሎራዶ ብዝተኻየደ መጥቃዕቲ ፈኲስ ብረት ሰብኣዊ ክሳራ ወሪዱ። ንሰዓት ዝተዳለወ ዜና ውሽጥን ወጻእን ኣብዚ ይዛዘም። ዝተረፉ መደባት ኤርቲቪ ንሓድገኩም። ብወገንና መዓልቲ።